ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 14 ሚያዝያ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ኣብ ከተማ ዓሰብ ክካየድ ዝቐነየ ሃገራዊ ዓውደ ዘተ ባህላዊ ውርሻ ተዛዚሙ። ቤት ትምህርቲ ተሓጋገዝቲ ነርስ ግላስ 122 ተምሃሮኣ ብሰርቲፊኬት ኣመሪቓ። ኣብ ንኡስ ዞባ ድባርባ ዘጋጠመ ሓደጋ ባርዕ ኣብ ኣከባቢ ጉድኣት ኣውሪዱ። ዲፕሎማስያዊ ዝምድና ኣልጀርያን ፈረንሳን መሊሱ ክሽሕከር ከም ዝኽእል ተገሊጹ። ፕሬዚደንት ቻይና ሺ ጂንፒንግ ካብ ሰለስተ ሃገራት ኤስያ ዑደት ንምፍጻም ቪየትናም ኣትዩ። መንግስቲ ስጳኛ ብሰንኪ ሓደጋታት ዕልቕልቕ ኣብ ደሴታት ካናሪን ከባቢኡን ህጹጽ ናይ እዋን ሓደጋ ድንጋጌ ኣዊጁ። ዝሓለፈ ዓርቢ ኣብ ዓሰብ ዝተኸፍተ ኣፍልጦ ሕብረተሰብን መሻርኽቲ ኣካላትን ንምብራኽ ዝዓለመ ብዓይነቱ ናይ ፈለማ ሃገራዊ ዓውደ ዘተ ባህላዊ ውርሻ ትማሊ ሰንበት ተዛዚሙ ኣሎ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ዜናዊ ጸብጻብ ዳናይ ተስፋዝጊ ከተቕርበልና እያ። ባህላዊ ዕቤትና ቀንዴል ምዕባለና ብዝብል ቴማ ካብ 11 ሚያዝያ ኣብ ከተማ ዓሰብ ክካየድ ዝቐነየ ሃገራዊ ዓውደ ዘተ ባህላዊ ውርሻ ትማሊ 13 ሚያዝያ ተዛዚሙ። ኣብዚ ዓውደ ዘተ ንትሕዝቶ ኣካላዊ ባህላዊ ውርሻ፣ ምሕደራ ባህላዊ ውርሻ፣ ኣገባብ መጽናዕትን ስነዳን ኣካላዊ ባህላዊ ውርሻ፣ ታሪኽ ዝምታን ዕንወትን ኣካላዊ ባህላዊ ውርሻ ኤርትራ፣ ትርጉምን መግለጽን ረቂቕ ባህላዊ ውርሻ፣ ትሕዝቶ ኣፋዊ ያታ፣ ድኮና ያታዊ ኣባይትን ኣፋዊ ደርፍታትን ብሄራትና፣ ተራ ሕብረተሰብ ኣብ ምዕቃብ ባህላዊ ውርሻ፣ ከምኡውን ንመሰረታውያን ኣምራት ዓውደ ምርኢት ስነ ባህሊ ዝምልከቱ 13 መጽናዕታዊ ጽሑፋት ቀሪቦምን ተዘቲሎምን። ከም ኣካል ናይዚ ሃገራዊ ዓውደ ዘተ ናብታ ንኣማኢት ዓመታት ባህላዊ ስልጣነን ምስቲ ስልጣነ ዝተሓሓዝ ቅርስታትን ወግዕታትን ተዓቂቡላ ዘሎ ኣብ ንኡስ ዞባ ደቡብ ደንካልያ እትርከብ ረሓይታ ዑደት ክካየድ እንከሎ፣ ሱልጣን ረሓይታ ዓብደልቃድር ዳውድ ንታሪኽን ስፍሓትን ናይቲ ስልጣነ ዝምልከት መብርሂ ሂቡ። ሱልጣን ዓብደልቃድር ኣብ መብርሂኡ፣ ኣብቲ ከባቢ ዝያዳ ዳህሳስን ምርምርን ዝሓትት ኣካል ኤርትራዊ ሃገራዊ መንነት ዝኾነ ቅርስታትን ባህላዊ ወግዕታትን ስለ ዘሎ፣ ንወለዶታት መምሃርን መወከስን ክኸውን ምእንቲ ብግቡእ ክጽናዕን ክስነድን ኣዘኻኺሩ። ኣብቲ ኣጋጣሚ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ሱልጣን ረሓይታ ዓብደልቃድር ዳውድን ህያባት ተለዋዊጦም። ብባህላዊ መሰናድኦታት ኣብ ዝደመቐ ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይን ኣዛዚ እዚ ምብራቕ ብርጋዴር ጀነራል ኣብርሃም ዓንዶምን ዝተሳተፍዎ መዛዘሚ ስነ ስርዓት፣ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ እቲ ዓውደ ዘተ ብዓይነቱ ናይ ፈለማ ይኹን እምበር፣ ተቐሲምዎ ዘሎ ተመክሮን ፍልጠትን ዓብዪ ከም ዝኾነ ብምጥቃስ፣ ምምሕዳር ዞባ ደቡባዊ ቀይሕ ባሕሪ ንዝገበሮ ኣበርክቶ ምስጋና ኣቕሪቡ። ኣዚና ነመስግነኪ ዳናይት። ናብ ካልእ ዜናዊ ጸብጻብ ምስ እንሰግር፣ ኣገልግሎት ካብ እትጅምር 12 ዓመት ዝገበረት ቤት ትምህርቲ ተሓጋገዝቲ ነርስ ግላስ 112 ተምሃሮኣ ብሰርቲፊኬት ኣመሪቓ። ወኪል ኤሪና ሰመረ እዮብ ብመልክዕ ጸብጻብ ንዘዳለዎ ትሕዝቶ እልልታ ሃብተማርያም ክተቕርቦ እያ። ኣብ ሓጋዝ እትርከብ ቤት ትምህርቲ ተሓጋገዝቲ ነርስ ግላስ ንዓመትን ፈረቓን ብግብርን ክልሰ ሓሳብን ዘሰልጠነቶም 122 ተምሃሮ ብ12 ሚያዝያ ብሰርቲፊኬት ኣመሪቓ። ዳይሬክተር እታ ቤት ትምህርቲ መምህር ገብረ ብርሃን ሃብተ ገርግሽ ኣብ ዘቕረቦ ጸብጻብ፣ ኣባላት መበል 34 ዙርያ ሃገራዊ ኣገልግሎት ዝኾኑ ተመረቕቲ ኣብ ሆስፒታላትን ትካላት ጥዕናን ባረንቱ፣ ደቀምሓረ፣ ከረን፣ መንደፈራን ተሰነይን ዝተዋህቦም ግብራዊ ስልጠና ብብቕዓት ከም ዝዛዘሙ ብምሕባር፣ ኣብ ዝተመደብሉ ቦታ ስራሕ ሞያዊ ዓቕሞም ከማዕብሉ ተላብዩ። ሓላፊ ማእከላይ ወተሃደራዊ ሆስፒታል ግላስ ሌተናል ኮሎኔል ኣርኣያ ተኽለ ሃይማኖት ብወገኑ፣ ሞያ ሕክምና፣ ሕልና፣ ስነ ምግባር፣ ዓቕልን ብቑዕ ፍልጠትን ከም ዝሓትት ብምጥቃስ፣ ተመረቕቲ ንህዝቦምን ሃገሮምን ብተወፋይነት ከገልግሉ ጸዊዑ። ወኪል ተመረቕቲ ብወገና፣ ብዝተመረቕሉ ዓውዲ ንህዝቦም ንምግልጋል ዘለዎም ድልውነት ኣረጋጊጻ። ኣብቲ ስነ ስርዓት ኣዛዚ እዚ ህዝባዊ ሰራዊት ብርጋዴር ጀነራል ተኽለ ልብሱ፣ ሓለቓ እዚ ስታፍ ህዝባዊ ሰራዊት ብርጋዴር ጀነራል ሚካኤል ሃንስ፣ ከምኡ እውን ፈጻሚ ዳይሬክተር ኢንስቲትዩት ላዕለዋይ ትምህርትን ምርምርን ዶክተር ሃይለ ምሕጹን ተሳቲፎም ነይሮም። ኣብ ወርሒ ለካቲት 2013 ኣገልግሎት ዝጀመረት ቤት ትምህርቲ ተሓጋገዝቲ ነርስ ግላስ ሎሚ ዓመት ንሓምሻይ ግዜ እተመርቕ ዘላ ኮይና፣ ዛጊት 188 ደቂ ኣንስትዮ ዝርከብኦም 436 ተምሃሮ ከም ዘመረቐት ሰነዳታ ይነጽር። የቐንየልና እልልታ። ሚኒስትሪ ሕርሻ ካብ ኩለን ንኡሳን ዞባታት ሰሜናዊ ቀይሕ ባሕሪ ንዝተዋፅኡ 42 ኣባላት ጨንፈር ቀረብ መኻዕበቲ እቶት ኣብ ስርሖም ዝሕግዞም ስልጠና ኣብ ባፅዕ ወዲቡ። ብ11 ሚያዝያ ኣብ ዝተኻየደ ስነ ስርዓት፣ እቲ ኣብ ኣተሓሕዛ ሰነዳት፣ መስርሓት ፋይናንስ፣ ስነዳን ቁፅፅርን ንብረት፣ ከምኡ እውን ዝተሓደሰ መምርሒ ስራሕ ዘተኮረ ስልጠና ንዝነበረ ዋሕዲ ክኢላ ዓቕሚ ሰብ ኣብ ምምላእ ሓጋዚ ምዃኑ ተሓቢሩ። ኣብ ምምሕዳር ዞባ ሰሜናዊ ቀይሕ ባሕሪ ዋና ዳይሬክተር ክፍሊ ሕርሻን መሬትን ኣቶ ሚካኤል ተኪኤ ኣብ ዘስምዖ ቃል፣ ተመረቕቲ ንዝቐሰምዎ ክልሰ ሓሳባውን ግብራዊ ስልጠናታት ኣብ ባይታ ብግቡእ ክሰርሕሉን ከማዕብልዎን ተላብዩ። ኣብ ሚኒስትሪ ሕርሻ ሓላፊ ምምሕዳርን ፋይናንስን ኣቶ ኤፍሬም ክፍሉ ብግዲኡ፣ ምምዕባል ዓቕሚ ሰብ ብሓፈሻ ዓቕሚ ኣብ ቀረብ መኻዕበቲ እቶት ዝነጥፉ ኣባላት ምዕባይ ድማ ብፍላይ ልዑል ቆላሕታ ተዋሂብዎ ዝስርሓሉ ዘሎ ምዃኑ ብምጥቃስ፣ ሰልጠንቲ መነባብሮ ሕብረተሰብ ኣብ ምምሕያሽ እጃሞም ከበርክቱ ኣዘኻኺሮም። ወኪል ተመረቕቲ ብግድኣ ብክልሰ ሓሳብን ግብርን ዝተዋህቦም ስልጠና ድሕሪ ምምስጋን ኣብ ግብሪ ከውዕልዎ ምዃኖም ቃል ኣትያ። ኣብ 14 ምምሕዳራት ከባቢ ንኡስ ዞባ ኣፍዓበት ካብ 4 ክሳብ 11 ሚያዝያ ምርጫ ኣመሓደርቲ ከባብን ኣካየድቲ ስራሕን ከምኡ ድማ ኣነባበርቲ ዓዲ ተኻይዶም። ኣብቲ ምርጫ ሓሙሽተ ደቂ ኣንስትዮ ዝርከብኦም 28 ኣመሓደርቲ ኣከባብን ኣካየድቲ ስራሕን ከምኡ እውን 123 ኣነባበርቲ ዓድታት ተመሪጾም። ቅድሚ ምርጫ ዝተኻየደ ጎስጓሳትን ኣስተምህሮታትን ኣብ ንቕሓት ኣድመፅትን ኣሳልጦ ናይቲ መስርሕን ዓቢ ኣስተዋፅኦን ከም ዝነበሮ ወኪል ኤሪና ሓቢሩ። ክፍሊ ባህልን ስፖርትን ዞባ ደቡብ ኣብ ንኡስ ዞባታት ንዝነጥፉ 38 ኣባላቱ ንፋይናንሳዊ ምሕደራን ኣተሓሕዛ ንብረትን ዝምልከት ስልጠና ካብ 8 ክሳብ 10 ሚያዝያ ኣብ መንደፈራ ወዲቡ። እቲ ስልጠና ብቐንዱ ፋይናንሳዊ እቶታት ስፖርት ንምእካብ ክትግበሩ ኣብ ዘለዎም መምርሒታት ዘተኮረ ኮይኑ፣ ምስ መምርሒታትን ሕግታትን ፋይናንስ ተዛማዲ ዝኾኑ ረቋሒታት የጠቓልል። ስፖርታዊ ንጥፈታት ብኣበርክቶን ምወላን ኮም ዝካየድ ዓውዲ ብምዃኑ፣ ካብ ህዝብን ትካላትን ዝውህለል ኣታዊታት ግቡእ መስርሕ ተኸቲሉ ክእከብን ኣብ ግቡእ መዓልኡ ክውዕልን ከም ዝግባእ እውን ተገሊጹ። ሓላፊ ጨንፈር ኮሚሽን ስፖርት ዞባ ደቡብ ኣቶ ሃይለማርያም ገብረመድህን፣ እቲ ስልጠና ጎኒ ጎኒ እቲ ኣብ ኩሉ ዓውድታት ስፖርት ዕብየት ንምምዝጋብ ዝካየድ ዘሎ ጻዕሪ፣ ኣብ ኣተሓሕዛን ምሕደራን ፋይናንሳዊ ኣታዊታት፣ ከምኡ እውን ኣብ ዕቃበ ንብረት ስፖርት ቅዑይ ኣገባብ ኣሰራርሓ ንምርግጋጽ ዝዓለመ ምዃኑ ሓቢሮም። ኣብ መዛዘሚ እቲ ስልጠና ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ፣ ኣብቲ ዞባ ንስፖርታዊ መዓላ ተባሂሉ ዝእከብ ኣታዊታት ብዝተጸንዐ መንገዲ ንክኸውን ይስርሓሉ ከም ዘሎ ብምጥቃስ፣ ሰልጠንቲ ቀሲሞሞ ዘለዉ ትምህርቲ ዝያዳ ሓላፍነት ዘሰክም ምዃኑ ተገንዚቦም ኣብ ተግባር ከውዕልዎ ኣተሓሳሲቦም። ኣብ ንኡስ ዞባ ድባርባ ምምሕዳር ከባቢ ምስላም ብ13 ሚያዝያ ኣብ ሰዓታት ድሕሪ ቀትሪ ዘጋጠመ ባርዕ ጫካ ኣብ መጋሃጫን ሃብቲ ገረብን ጉድኣት ኣውሪዱ። እቲ ኣብ እምባ መኮንናት ኣብ ዝርከብ ሕሩም ሕዛእቲ ዝተኸስተ ሓደጋ ብብርቱዕ ንፋስ ተደፊኡ ናብ ኣስታት 10 ሄክታር ከም ዝለሓመ ዝጠቐሰ ኣመሓዳሪ ምምሕዳር ከባቢ ምስላም ኣቶ ኪዳነ በርሀ፣ ህዝብን ኣሃዱ መጥፋእቲ ሓውን ብዘርኣይዎ ተወፋይነት ኣብ ትሕቲ ቁጽጽር ከም ዝኣተወ ገሊጹ። ጠንቂ እቲ ሓደጋ ዋላ እኳ ኣብ መርመራ እንተሎ፣ ካብ ዝተጓሕፈ ቁልዒ ዝጸንሖ ሓሙኽሽቲ ወይ ድማ ሽጋራ ክኸውን ከም ዝኽእል ይእመት። ኣብቲ ቦታ ፍጻመ ዝተረኽበ ኣዛዚ መደበር ፖሊስ ንኡስ ዞባ ድባርባ ካፒተን በራኺ ተኽለማርያም ብወገኑ፣ ኣብዚ ዓመት ብሸለልትነትን ዘይሓላፍነታዊ ተግባራትን ኣብ ጎቦ ገዳም ቅድስቲ ማርያምን እምባ መኮንናትን ሰለስተ ግዜ ተመሳሳሊ ሓደጋታት ከም ዘጋጠመ ብምጥቃስ፣ ጠንቁ ንምጽራይ መርመራታት ይቕጽል ከም ዘሎ ሓቢሩ። ኣብ መወዳእታ ካፒተን በራኺ፣ ነቲ ባርዕ ንምቁጽጻር ነበርቲ ብሓፈሻ መንእሰያት ድማ ብፍላይ ንዝወሰድዎ ንጡፍ ስጉምቲ ሞጊሱ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ክመሓየሽ ተስፋ ተነቢሩሉ ዝቐነየ ዲፕሎማስያዊ ዝምድና ኣልጀርያን ፈረንሳን መሊሱ ክሽሕክር ከም ዝኽእል ይቃልሕ ኣሎ። እዚ ዝተገልጸ መንግስቲ ኣልጀርያ 12 ኣባላት ኤምባሲ ፈረንሳ ኣብ ውሽጢ 48 ሰዓታት ካብ ሃገሩ ክወፂ ድሕሪ ምዕዛዝ እዩ። እቲ መንግስቲ ነቲ ትእዛዝ ዘመሓላለፈ ፈረንሳ ብኽሲ ጭውያ ንሰለስተ ዜጋታቱ ከም ዝኣሰረት ብምኽሳስ እዩ። ዜጋታቱ ናጻ ክሳብ ዘይተለቁ እቲ ናይ ምስጓግ ስጉምቲ ተግባራዊ ከም ዝኸውን ዝገለጸ መንግስቲ ኣልጀርያ ፈረንሳ ንዲፕሎማስያዊ ዘይምቅዳው ዘጋድስ ስጉምቲ ከም ዝወሰደት ወቒሱ ኣሎ። መንግስቲ ፈረንሳ ብወገኑ ኣልጀርያ ኣመሓላሊፋቶ ዘላ ትእዛዝ ተግባራዊ ምስ ዝኸውን ተመጣጣኒ መልሰ ግብሪ ከም ዝወሰደ ኣጠንቂቑ ኣሎ። በዚ ድማ ዝምድንአን ምምሕያሽ ካብ ወርሒ መጋቢት ናይዚ ዓመት ከካይድ ዝጸንሐ ዲፕሎማስያዊ ርክባት ውፅኢት ክርከቦ ዘሎ ተኽእሎ ጸቢብ ምዃኑ ይእመት። መንግስቲ ኣልጀርያ ኣመሓላሊፍዎ ዘሎ መልእኽቲ ምስ ዘተግብሮም ሰበ ስልጣን ፈረንሳ ከባርር ድሕሪ 1962 ናይ ፈለማ ክኸውን እዩ። ፈረንሳ ኣብ ውሽጣዊ ጉዳያት ሃገሩ ምትእትታው ከም እትገብር እዩ መንግስቲ ኣልጀርያ ብተደጋጋሚ ክኸስስ ጸኒሑ። ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግ ኣብ ቪየትናም ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ሎሚ 14 ሚያዝያ ከተማ ሃኖይ ኣትዮም። ኣብዚ ዑደት ቻይናን ቪየትናምን ኣብ ምምዕባል ቁጠባን ካልእ ጽላታትን ዘተኮረ ስምምዓት ክኽትማ ትጽቢት ይግበር። ብዘይካዚ ክልቲአን ሃገራት ኣብቲ ኣጋጣሚ መበል 75 ዓመት ምምስራት ዲፕሎማስያዊ ዝምድንአን ከም ዝጸንበላ ተገሊጹ። ህዝባዊት ሪፓብሊክ ቻይናን ቪየትናምን ኣብ 2024 ኣስታት 200 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ጸብጻባት ይጠቕሱ። እዚ ከምዚ ኢሉ እንከሎ ፕሬዚደንት ሺ ጂንፒንግ ዑደቱ ናብ ማሌዥያን ካምቦድያን ብምቕጻል ኣብ ምምዕባል ዝምድናታት ዘተኮረ ዝርርብ ከካይድን ስምምዓት ክኽትምን ትጽቢት ኣሎ። መንግስቲ ስጳኛ ብሰንኪ ሓደጋታት ዕልቕልቕ ኣብ ደሴታት ካናሪን ከባቢኡን ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነቲ ስጉምቲ ዝወሰደ በቲ ተፈጥሮኣዊ ሓደጋ ዓሰርተታት ሰባት ደሃዮም ከም ዝጠፍአን ኣማኢት ኣባይቲ ከም ዝዓነወን ብምጥቃስ እዩ። ኣብ ካልእ ትሕተ ቅርጺ እውን ከቢድ ዕንወት ከም ዝወረደ ዝሓበረ እቲ መንግስቲ ኣብ ሰሜናውን ደቡባውን ክፋላት ሃገሩ ንሳልስቲ ዝጸንዕ ናይ መጠንቀቕታ ኣዋጅ ኣመሓላሊፉ ኣሎ። ኣብቲ ከባቢ ዝወቅዕ ዘሎ ብርቱዕ ዝናብ ኣብ ሰሙን እዚ እውን ከም ዝቕጽል ዝእምቱ ክኢላታት ሜትሮሎጂ ብተወሳኺ ሰብኣውን ንዋታውን ክሳራታት ክወረድ ከም ዝኽእል ሓቢሮም። ኣብ ስጳኛ ጥራይ ዘይኮነ ኣብ ፖርቱጋል ዝወቅዕ ዘሎ ዝናብ ዘስዕቦ ዕልቕልቕ እውን ንዋታውን ትሕተ ቅርጻውን ክሳራታት ከም ዘውረደ ካብቲ ከባቢ ዝተፈነወ ዜና ረዲኡ። ወከልቲ ሩስያን ዩክሬንን 15ን 16ን ሚያዝያ ኣብ ከተማ ኣንካራ ቱርኪ ቀጥታዊ ዝርርብ ከም ዘካይዱ ማዕከናት ዜና ኣቃሊሐን። እቲ ርክብ ኣብ ጉዳይ ጸጥታ ጸሊም ባሕሪ ዘተኮረ ከም ዝኸውን ሚኒስትሪ ምክልኻል ቱርኪ ኣብ ዘውፅኦ መግለጺ ሓቢሩ። ኣብቲ ርክብ ካብ ዝተፈላለያ ሃገራት ዝመጹ ወተሃደራውያን ወከልቲ ክሳተፉ እውን ትጽቢት ይግበር። ሩስያን ዩክሬንን ኣብ መወዳእታ ወርሒ መጋቢት 2025 ምስ ኣሜሪካ ኣብ ስዑድያ ብተናጸል ድሕሪ ዘካየድኦ ዝርርብ ኣብ ጸሊም ባሕሪ ዝካየድ መጥቃዕትታት ደው ንምባል ኣብ ስምምዕ ከም ዝበጽሓ ዝዝከር እዩ። ይኹን እምበር ኣብ ልዕሊአን ጸዲቑ ዘሎ ንፍርያት ሕርሻ ዕላማ ዝገበረ እገዳታት ከይተላዕለ እቲ ስምምዕ ኣብ ተግባር ክውዕል ከም ዘይክእል እያ ሩስያ ሓቢራ። ኣብ 2022 ብመንጎኝነት ቱርኪ ኣብ መንጎ ሩስያን ዩክሬንን ዝተበጽሐ ተመሳሳሊ ስምምዕ ኣብ 2023 ከም ዝፈረሰ ዝጠቕሱ ጸብጸባት ብሰንኩ ብጸሊም ባሕሪ ዝካየድ ንግዳዊ ምንቅስቓሳት ዘይውሕስ ኮይኑ ምጽንሑ የረድኡ። መንግስቲ ዲሞክራሲያዊት ሪፓብሊክ ኮንጎ ዕጡቕ ጉጅለ M23 ኣብ ዝሓለፈ ሳልስቲ ኣብ ልዕሊ 2 ሚልዮን ህዝቢ ዝነብረላ ከተማ ጎማ ንዝፈጸሙ ቅትለት ሰላማውያን ሰባት ብትሪ ኮኒንዎም። ምክትል ቀዳማይ ሚኒስተርን ሚኒስተር ውሽጣዊ ጉዳያትን ኣብ ዘውፅዎ ሓበራዊ መግለጺ ዕጡቕ ጉጅለ M23 ኣብ ምብራቓዊ ክፋል ዲሞክራሲያዊት ሪፓብሊክ ኮንጎ ከቢድ ግህሰት ሰብኣዊ መሰላት ይፍጽም ከም ዘሎ ከሲሶም። ይኹን እምበር ዕጡቕ ጉጅለ M23 እቲ መጥቃዕቲ ብሰራዊት ኮንጎ ዝተፈጸመ ከም ዝኾነ ብምግላጽ ነቲ ክሲ ነጺግዎ ኣሎ። ህዝቢ ዲሞክራሲያዊት ሪፓብሊክ ኮንጎ ሃገራዊ ማሕበረሰብ ብዛዕባ እቲ ግጭትን M23 ዘስዕቦ ዘሎ ሰብኣዊ ክሳራታትን ኣመልኪቱ ስጉምቲ ብዘይምውሳዱ ቁጥዕኡ ክግለጽ ምጽንሑ ይፍለጥ። መሰረት ጸብጻባት ውድብ ሕቡራት ሃገራት በቲ ካብ መወዳእታ ወርሒ ጥሪ 2025 ጀሚሩ እናኸረረ ዝኸይድ ዘሎ ግጭት ልዕሊ 3,000 ሰባት ክቕተሉ እንከለዉ 400,000 ህጻናት ዝርከብዎም ኣስታት 1 ሚልዮን ሰባት ተመዛቢሎም ኣለዉ። መንግስቲ ዒራቅ ትማሊ 13 ሚያዝያ ሓድሽ መስመር ሳምቡቆ ነዳዲ ብምህናጽ ምስ ኩባንያታት ኢጣልያን ቱርክን ውዕል ፈሪሙ። ሚኒስትሪ ነዳዲ ዒራቅ ኣብ ዘውፅኦ መግለጺ እቲ ስምምዕ ዓቕሚ ሰደድ ዘይተጻረየ ነዳዲ ሃገሩ ንምዕባይ ዝዓለመ ከም ዝኾነ ኣፍሊጡ። ይቕሬታ፣ እቲ ሓድሽ መስመር ናብ ሻምብቆ ኣብ መዓልቲ 2.4 ሚልዮን በርሚል ዘይተጻረየ ነዳዲ ክሕዝ ትጽቢት ከም ዝግበር እቲ ሚኒስትሪ ብተወሳኺ ሓቢሩ። ሰደድ ዘይተጻረየ ነዳዲ ዓንዲ ሕቆ ቁጠባ ዒራቅ ከም ዝኾነ ካብ ጠቕላላ እቶት ሃገር ድማ ኣስታት 90 ሚእታዊት ከም ዝሽፍንን ጸብጻባት ይሕብሩ። ኣሜሪካን ስዑድ ዓረብን ኣብ መዳይ ኒክሌሳዊ ጸዓት መባእታዊ ስምምዕ ከም ዝፈራረማ ተገሊጹ። እቲ ስምምዕ ኒክሌሳዊ መደባት ስዑድ ዓረብ ንምምዕባል ምትሕብባር ንምክያድ ዝዓለመ ከም ዝኾነ ጸሓፊ ጸዓት ኣሜሪካ ክሪስ ራይት ትማሊ 13 ሚያዝያ ንጋዜጠኛታት ኣብ ዝሃቦ መግለጺ ሓቢሮም። ተወሳኺ ዝርዝር ናይቲ ስምምዕ ኣብ መወዳእታ ናይዚ ዓመት ከም ዝግለጽ ክሪስ ራይት ብተወሳኺ ኣፍሊጡሎም። ኣብ ስዑድ ዓረብ ናይ መጀመርያ ወግዓዊ ምብጻሕ ዝፈጸመ ጸሓፊ ጸዓት ኣሜሪካ ክሪስ ራይት ምስ ሚኒስተር ጸዓት ስዑድያ ልዑል ዓብደልዓዚዝ ቢን ሳልማን ኣብ ዘካየዶ ርክብ ክልቲአን ሃገራት ኣብቲ ስምምዕ ንምብጻሕ ኣብ መንገዲ ከም ዘለዋ ገሊጹ። እቲ ስምምዕ ስዑድ ዓረብ ኣብ 2030 መጠን ትፋእ ካርቦን ኣብ ዝተሓተ ደረጃ ንምውራድ ኣብ እተካይዶ ዘላ ጻዕሪ እወታዊ ተራ ከም ዝህልዎ እዩ ዝሕበር ዘሎ። ዜናታት ንምዛም ቀንዲ ኣርእስተ ዜና ክደግመልኩም። ኣብ ከተማ ዓሰብ ክካየድ ዝቐነየ ሃገራዊ ዓውደ ዘተ ባህላዊ ውርሻ ተዛዚሙ። ቤት ትምህርቲ ተሓጋገዝቲ ነርስ ግራስ 122 ተምሃሮ ብሰርቲፊኬት ኣመሪቓ። ኣብ ንኡስ ዞባ ድባርዋ ዘጋጠመ ሓደጋ ባርዕ ኣብ ኣከባቢ ጉድኣት ኣውሪዶም። ዲፕሎማስያዊ ዝምድና ኣልጀርያን ፈረንሳን መሊሱ ክሽሕክር ከም ዝኽእል ተገሊጹ። ፕሬዚደንት ቻይና ሺ ጂንፒንግ ኣብ ሰለስተ ሃገራት ኤስያ ዑደት ንምፍጻም ቪየትናም ኣትዩ። መንግስቲ እስጳኛ ብሰንኪ ሓደጋታት ዕልቕልቕ ኣብ ደሴታት ካናሪን ከባቢኡን ህጹጽ ናይ እዋን ሓደጋ ድንጋጌ ኣዊጁ። ሓፈሻዊ ዜናታት ተዛዚሙሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።